ሎሚ 25 መጋቢት 2019 ኣብ ቻነል መስትያት ጥበብ ወይ መስትያት ቤትና ምሳና ዘለኹም ክቡራት ተኸታተልትና ከመይ ትኾኑ? ንሎሚ ኣብ ከተማ ኑርንበርግ ጀርመን ካብ ዝርከብ ስቱድዮ መስትያት ቤትና ናባኹም ዝቐረብናዮ መደብ ንዛዕባ ኩነታት ሰላም ሃገራት ኤርትራን ኢትዮጵያን ኣመልኪትና ወሪዱ ዝተባህለ ሰላም ውልቀ ሰባዊ ዶ ወይስ ህዝባዊ ንዝብል ብሰፊሑ ክንርኢ ክንፍትን ኢና። ከም ወትሩ ዝሰማዕኩሞ ናብ ካልኦት ክባፃሕ ክትብትንዎን ንስኹም እውን ክሳብ መወዳእታ ክትከታተሉናን እናተማሕፀና ድሕሪ ዝሓፃር መሰጋገሪት ክንምለሰኩም ኢና። ምሳና ፅንሑ። ቅድሚ ብዛዕባ ተረኺቡ ወይ ወሪዱ ዝበሃል ዘሎ ሰላም ምዝራብና እስኪ ነቲ ዝነበረ ኩናትን ሃዋሁ ኣይ ሰላም ኣይ ኩናት መድረኽን ንርአዮ። ቅድሚ 20 ዓመታት ኤርትራን ኢትዮጵያን ፈለማ ናብ ኩናት ከኣትዋን ከለዋ ኣብቲ እዋን ዝኾነ ይኹን ሰብ እዘን ሃገራት ንዓመታት ዝኸይድ ደማዊ ግጭት ከካይደ እየን ኢሉ ዝገመተ ፍጡር ኣይነበረን። ብድሕሪ መጋረጃ እንታይ ከም ዝነበረ ዘይፈልጥ ህዝቢ እቲ ኩናት ኣዝዩ ሃንደበታዊ ኮይኑዎ፣ ህዝቢ ስመራ መሬት ተሓኒ ኢሉ ተዛኒን ከሎ ሃንደበት ነፈርቲ ኩናት ኢትዮጵያ ኣብ ልዕሊኡ ተባራዕቲ ተኮሳ። ኣብ ህዝቢ መቐለ እውን ተመሳሳሊ ነፈርቲ ኩናት ኤርትራ ኣብ ልዕሊኡ ደብዳብ ፈፀማ። ህዝብታት ክልቲኡ ሃገራት ሃንደበት ኣብ ኩናት ክኣትዎ ተገብረ። መረሳሰኒ ደርፍታት ብቕልጡፍ ተሰሪሑ፣ ፕሮፓጋንዳ ተጀመረ። ኤርትራውያን ወያነ ወሪሮምና፣ ኢትዮጵያውያን ከዓ ሻዕብያ ወሪሩና ብምባል ሓመድ ተጋበሩ። ካብ ክልቲኡ ወገን ዳርጋ ከባቢ 100,000 ህዝቢ ጠፍአ። ኣሽሓት ሰንከሉ፣ ኣማይት ኣሽሓት እውን ተመዛበሉ። እቲ ጠንቂ ግጭት ብልክዕ እንታይ ምዃኑ ዘይተነግሮ ህዝቢ ወረርቲ መፂኦም መሬትካ ክምንጥሉ ምስ ሰምዐ ጥራሕ ናብ ሓዊ ኣተወ። እቲ ኩናት ብርግፅ ኩናት ህዝቢ ኤርትራን ኢትዮጵያን ወይ ኣብ መንጎ ህዝቢ ኤርትራን ህዝቢ ትግራይን ኣይነበረን። እንታይ ደኣ ኩናት ህግደፍን ወያነን እዩ ነይሩ? እንታይ ኣረኺብዎም እዝግበኖኦም? ሽዑ ንህዝቦም ዝሓበርዎ ግን እቲ ኩናት ብጉዳይ ዶብ ምዃኑ እዩ ነይሩ። ፀኒሑ ናይቲ ሽዑ እዋን መራሒ ኢትዮጵያ ዝነበረ ነፍሲሄር መለስ ዜናዊ ግን እቲ ደማዊ ኩናት ብጉዳይ ዶብ ዘይኮነ ብሰንኪ ቁጠባ ከም ዝተላዕለ ኣብ ማዕከና ዜና ሓቢሩ ነይሩ። ህግደፍ ግን ዝተወረረ መሬት ኣለና፣ ንሱ ናብ ኤርትራ ከይተመልሰን ዶብና ብውዕል ይግባይ ዘይበሃሎ ናይ ኣልጀርስ ስምምዕን ፍርዲ ማሕበረሰብ ዓለምን ከይተሓንፀፀ ምስ ኢትዮጵያ ሰላም ዝበሃል የለን ብምባል ን20 ዓመታት ሓንቲ መዝሙር ዘመረ። ኣብ ዓመተ 2018 ምስ ምምፃእ ዶክተር ኣብይ ግን ኩሉ ነገር ከምዘይነበረ ንምግባር ጉያ ጉያ ተጀመረ። ህግደፍ ጉዳይ ዶብ ዝበሃል ነገር የለን፣ ንሱ ቀሲልካ ክግበር ዝከኣል ንእሽተይ ነገር እዩ ብምባል ኢትዮጵያ ገና ሕጂ እውን ኣብቲ ህግደፍ ንኤርትራ እዩ ዝግባእ ዝበሎ መሬት ኮፍ ኢላ እናሃለወት ምስ ኢትዮጵያ ክዘራረብ ናብ ኣዲስ ኣበባ ልኡኻት ሰደደ። ፀኒሑ እውን ባዕሉ መልኣኺ ኢሳያስ ናብ ሸዋ፣ ባህርዳር፣ ጎንደርን ኣዋሳን እናተመላለሰ ዓለሙ ረአየ። ዶክተር ኣብይ ብወገኑ ናብ ኣስመራ ንፈለማ እዋን ምስ ገሸ ህዝቢ ኤርትራ ሎምስ ግዲ ወጊሕ እዩ፣ ደቅና ካብ ከርተት ዕስክርና ናብ ገዝኦም ክምለሱ እዮም ኢሉ ብምሕሳብ ብዓብዪ ተስፋ ሰላም ዕምበባ ነፀገሉ። ነገራት ብቕፅበት ተቀያየሩ። ዶባት ዳግም ተኸፍተ። ህዝቢ ካብን ናብን ክመላለስ ጀመረ። መዝሙር ሰላም ብክልቲኡ ወገን ክዝመር ከኣለ። እቶም ኣብ እዋን ኩናት ናይ በሎ በሎ ደርፍታት ደረስቲ ዝነበሩ ከይተረፉ ፃዕዳ ርግቢት ሒዞምን ቆፅሊ ስየ እናወዛወዙን ንሰላም ደረፉ። ናይ ዶብ ባድመ ውዕል ኣልጀርስ ጉዳይ ግን ባዕሉ ይፈልጥ ተባህለ። መላኺ ኢሳያስን ዶክተር ኣብይን ሓድሽ ፍቕሮም ንዓለም ኣገረመ። ክሳብ ብሓንቲ ኣፊና ንበልዕ ዝዓይነቱ ዕርክነት ጀሚሮም ከዓ ኣብ ቅድሚ ህዝቦም ክምስምስ ክብሉ ጀመሩ። ኢሳያስ እናሳዕ ናብ ኢትዮጵያ ክኸይድ፣ ኣብይ ናብ ኣስመራ ክመላለስ ምምናው ሰኣኑ። እቲ ኩነታት ኩልና ከም ዝተዓዘብናዮ ፊልም እዩ ዝመስል ነይሩ። እቲ ሓቂ ግን ሕጂ እውን እቲ ሰላም ኣብ መንጎ ኢሳያስን ኣብይን ጥራሕ እዩ ዘሎ። ዝሓለፈ ሰሙን እዩ ኣብ ሓደ ቦታ ብዛዕባ ዕርቂ ኤርትራን ኢትዮጵያን ርሱን ዕላል ይሰምዕ ነረሲ ገሪሙኒ። መንን መንን እዮም ተባኢሶም ነይሮም? ሕጂ ኸ መንን መንን እዮም ተዓሪቖም ዘለዉ እውን ገረመኒ። ከም ዝፍለጥ ክልተ ብኡሳት ዝነበሩ እንተተዓሪቖም ሰላም ክወርድ ባህርያዊ እዩ።
እቶም ንህዝብታት ኤርትራን ኢትዮጵያን ኣብ ኩናት ኣትዩ ክኳሳተር ዝገበሩ ኣካላት ግን ተዓሪቖም ድዮም ኣይፋሉ እቶም ኣብ ደማዊ ኩናት ዝነበሩ ክልተ መንግስታት ወይ ትካላት ክሳብ ሕጂ ኣይተዓረቑን ህግደፍ ኣብ ኣስመራ ወያነ ከዓ ኣብ መቐለ ኣለዉ ካብቲ ኩነታት ክንዕዘቦም ከለና ከዓ እዞም ክልተ መባእስቲ ክሳብ ሕጂ ኣይተዓረቑን እሞ ምስዘይ ተባእስካዮ ዶ ትዓረቕ ኢኻ ኢሳያስን ኣብይን ድኣ ደይ መሻርክቲኦም እምበር መዓስ መጻልእቲ ነይሮም እቶም ጸኒሖም ኣብ ኩናት ዝኣተዉ ወያንን ህግደፍን እውን እኮ ኣብ ፈለማተይ ሰዓታት ዓለም ዘሰክሐ ፍቕሪ ነይርዎም እዩ ኢሳያስ ልክዕ ከምዚ ሕጂ ዝገብሮ ዘሎ ኣብ ኣዲስ ኣበባ እዩ ምውዓሉን ምሕዳሩን ነይሩ ድሓር ግን ናብ ህልም ዝበለ ጽልእን ቅርሕንትን ኣትዮም ሕጂ ከዓ ናይዚ ህዝቢ ዘይሓወሰ ሰላም ውፅኢቱ ሓደገኛ እዩ ንሪኦ ከዓ ኣለና ህዝቢ ኤርትራን ኢትዮጵያን ከምቲ ተጀሚሩ ዝነበረ ነፃ ኮይኖም ከይራኸቡ ከይነግዱን ከይበፃፅሑን እቲ ዶብ ተዓፅኡ ዘሎ ኢሳያስን ኣብን ግን ፍቕሮም ቀጻሊ ኮይኑ ኣብ ደስ ዝበሎም ከዓ ይራኸቡ ኣለዉ ጸኒሖም ብገለ እንተተቐራሒኖም ግን ህዝብታት ክልቲኡ ሃገራት ናብ ደም እዮም ክኣቱ ብወገን ኤርትራ ነዚ ዘስተውዓለ ፖለቲከኛ ብጭቕ ኢሉ ስክፍትኡ ኸልዕል ዘይሕሰብ እዩ ብወገን ኢትዮጵያ ግን ሎሚ ሎሚ ዶክተር ኣብይ ዓብዪ ብድሆታት ይመፅዎ ኣለዉ ብፍላይ ርክቡ ምስ ኢሳያስ ካብ ውልቀ ሰባዊ ህዝባዊ ክገብሮ ከዋጥርዎ ጀሚሮም ኣለዉ በዚ ዝሓረቐ ኣብይ ቅድሚ ሳልስቲ ኣብ ዝገበሮ መደረ ከይተረፈ ኣነ ምስ ኢሳያስ ጥራሕ ደይ ተዓሪቐ ህዝብስ በቲ ሰላም ተሓጒሱን ድዩ እናበለ ነፍሱ ክከላኸል ተራእዩ እዩ በዚ ኮይኑ በቲ ህዝብታት ኤርትራን ኢትዮጵያን ናይ ውልቀ ሰባት ወይ ፖለቲከኛታት መፃወቲ ካብ ምዃን ክመሃሩ ኣለዎም ሓደ መላኺ ኣራሲኑ ናብ ሓዊ ስለ ዝጠበሰካ ሃገራዊ ኣይትኸውንን ኢኻ ወይ ነቲ መላኺ ኣቐዲምካ ስለ ዝጎራሕካሉ ካብኡ ስለ ዝሃደምካ ፈራሕ ኣይገብረካን እዩ ንቕሓት ግን ክህልወካ ኣለዎ ኩናት ክእወጅ እንከሎ ካብ ስምዒት ውፅእ ኢልካ ስለምንታይ ንምንታይ ዕላማ መን ዩ ኸተረባሒ ኢልካ ምሕታት ብልሒ እዩ ኣይኮነን ግን ዶብና ተደፊሩ ተባሂልካ ብቕፅበትን ብሃውርን ጥይት ተኩስካ ህይወትካ ምስ ሓለፈት ነቶም ጠዋርስ ዝኣኑ ስድራኻ ከምዛ ናይ ኢሳያስ ዶብ ኣገዳሲ ኮነን ዝብል መልሲ እዩ ዝወሃቦም ጸኒሑ እውን ኣይከሰርናን ኢሉ ንመስዋእትኻ የቃልሎ ሕጂ እውን ሰላም ሰላም እንተተባህለ መን ምስ መን እዩ ሰላም ገይሩ ንሕና ከም ህዝቢ ኸ ካብዚ ሰላም እንታይ እዩ ተስፋናን ረብሓናን ኢልና ምሕሳብ ከድሊ እዩ ሰላም ተረኺቡ ዶብ ተዓፅዩ ናይ መገሻን ምንቅስቓስን ስራሕን መሰላትካ እንተተዓፅዩ ሰላም እንከሎ ካብ መወዳእታ ዘይብሉ ጉድድ ዕስክርና ክትፋኖ እንተዘይክኢልካ ሰላም ኮይኑ እናተባህለ ኣብ ሃገርካ ለውጢ ክትርኢ እንተዘይበቂዕኻ እቲ ሰላም ናይ ብሓቂ ሰላም ከም ዘይኮነ ክትግንዘብ ኣለካ ክልተ ግዜ ክንፅፋዕ የብልናን ካብ ሕሉፍና ንመሃር ኣምፂናልኩም ዝብሉና ዘለዉ ሰላም ኣብ ባይታ እንተዘይርእናዮ ኩሉ ብላሽ እዩ መንገዲ ኣየር ኢትዮጵያ ካብ ኣስመራ ናብ ኣዲስ ኣበባ ናይ ዕድመ ሰብ ፀጋ ኤርትራውያን ጥራሕ ፅዒና ስለ ዝተመላለሰት ንኤርትራ ፋይዳ የብሉን ግዜ መቸም ዓብ መምህርን ድዩ እቶም ትማሊ ሰላም ኮይኑ ኢሎም ንኢሳያስ ከም ሓደ ዓብዪ ንጉስ ዝተቐበልዎ ህዝቢ ጎረቤትና ሎሚ ሎሚ ሰላምና ይዘርገልና ኣሎ ኢሳያስ ኣብ ውሽጣዊ ፖለቲካ ኢትዮጵያ ኣትዩ ሕንፍሽፍሽ ይፈጥረልና ኣሎ ስለዚ እግሩ ይሓዘልና ክብሉ ጀሚሮም ኣለዉ እቶም ኣቐዲምና ከምኡ ኢልና ዝመኸርናዮም ግን ፀረ ሰላም ሓሳዳት ፅቡቕ ክርእዩ ዘይደልዩ እናበሉ ገሊፆምና ነይሮም ሓቂ ግን ቁሩብ ድኣ ክሳብ ትግለፅ ግዜ ትወስድ ኮይና እምበር ኢሳያስን ህግደፍንሲ ፈጠርቲ ሰላም ከም ዘይኮኑ እዞም እንዳ ጎረቤትና ሕሪሕራይ ገይሩ እናተረድኦም ይመፅእ ምህላውስ ክነግሩና ጀማሚሮም ኣለዉ